قسم أنا بسم تكسان بسبرغت مسكولاتنا يكون إخبار أملاق أب برهانة سعيب سلام كبسحنا صومنا صوم لهنا صوم سريت حتيات كجبرنا أتات مسمن قصو ذكرنا سنة فقد يكون أبسفا ليش جرن سامان بسور بيتن حمام زلو كفوسهم زد اليوم كل خوبة أنا دما كل زد لنا مسيرة وقف قد سألنا سنة فقد يكون أو نزب السنة أو نزب السنة مع الرايفل أوكي أنجمرينا قنتي بغامي كم نجمره أم بقاسي إيش الشاي اللي غاب على الخال كما مرحي هابن بسم أب وولد ومنفس قدوس أهدو أملاك بسم كريستوس كريستيان بسم ولد ولد بسم منفس قدوس منفساوያን ዝተሰመኹም ኩልኹም ብሓፊሻ ማለት እዩ እግዚኣብሔር ኣምላኽ ክሳብ እዚ ሰዓትን ክሳብ እዚ ዕለትን ስለ ዘፅንሐና ስሙ ካብ ኣፅነፈ ዓለም ክሳብ ኣፅነፈ ዓለም ክብርን ምስጋናን ንዕኡ ኮኖ ሰናይ ፍቓድ ይኹን እግዚኣብሔር ኣምላኽ ስለ ዝፈቐደ ንሱ ስለ ዝደለየና ንሕና ስለ ዝደለናዮ ዘይኮነ ንሱ ስለ ዝደለየና ንሕና ንክንክተሎ ንሕና ቃሉ ንክንሰምዕ ፍቓዱ ኮይኑ ከምዚ ኢልና ተኣኻኺብና ብዛዕባ ቃል ኣምላኽ ብዛዕባ እቲ ሂወት ዘሁበና ብዛዕባ ሰማያዊ ክንሓስብ ዝገብረና ህያው ቃሉ ንክንሰምዕን ንክንሳተፍን ብሓባር ብዛዕባ ቃሉ ንክንፀናናዕ ድዩ ዝተፈላለየ ሽግርና ንክፈትሓልና ንክንመሃር ዝፈቐደ ብድጋሜ ክብርን ምስጋናን ንዕኡ ይኹኖ ሕራይ እምበኣርከስ ሎማዓንቲ ብሕፅር ዝበለ እንመሃሮ ማለት እዩ ካብ ደጓ ኤርምያስ ምዕራፍ 3:25 ዘሎ ቃል ተበጊስና ሕፅር ዝበለ ክንመሃር ኢና ማለት እዩ እቲ ትምህርቲ ሎማዓንቲ ሰንበት መፃጉዕ ተባሂላ ስለ ትፅዋዕ ምስኡ ኣተሓሒዝና ንእሽተይ ክንመሃር ኢና ማለት እዩ እግዚኣብሔር ብድጋሚ ቅዱስ መንፈሱ ልኢኹ ልቢ ልድያ ዝኸፈተ ልብና ክኸፍተልና ኣቦታት ሃዋርያት ነቢያት ሊቃውንቲ ምስጢረ ጥበብ ዝገለፀ ክገልፀልና ሰናይ ፍቓድ ይኹን እጂ ኣብቲ ኣርእስቲ እንታይ ዝብል ሬታ ደጓ ኤርምያስ ምዕራፍ 3:25 እግዚኣብሔር ነቶም ዝፅበይዎ ነታ ትደልዮ ነፍሲ ሰናይ እዩ ይብል ማለት እዩ ሬታ ኦኬ እግዚኣብሔር መጽሐፍ ቅዱስ ወይ ቴሌፎን ሒዝኩም ኣለኹም ዶ ንመሃር መጽሐፍ ቅዱስ ተዳሃልኩም ምናልባት ካብ ዝተፈልየ ብካልእ መግለፂ እቲ ቃል ተዳሃልዩ ከም ርድኡ ክትወስድዎ ማለት እዩ ምሳኻ ሻይ እንተሃልያ መጽሓፍ ቅዱስ ክተንብበለይ ትኽእል ኢኻ እታ ርእስቲ ኣብኡ ከለኹ ከብርሃ ማለት እዩ እግዚአብሔር ነቶም እምነቶም ኣብኡ ዘንበሩን ነቶም ዝደልይዎን ሰናይ እዩ ኦኬ ያ እግዚኣብሔር ነቶም እምነቶም ኣብኡ ዘንበሩን ነቶም ዝደልይዎ ሰናይ እዩ ክትብል ከላ እዚኣ ኣብታ ኣነ ዘንበብኩልኩም ከዓ ከምኣ ተመሳሳሊት ሓፈሻዊ ግን ኣብቲ መብርሂ እዩ ዝፈላለ እቲ መግለፂ ማለት እዩ እግዚኣብሔር ነቶም ዝፅበይዎ ነታ እትደልዮ ነፍሲ ሰናይ እዩ ማለት እዩ ከምዚ እዩ ዝብል ዘሎ ሕጂ እቲ ውፅኢት ኣብ መወዳእቱ እሲ ብሓፈሻ እግዚኣብሔር ኣምላኽ ብስጋ ዘይኮነስ ብነፍሲ ክንደልዮ ከም ዘለና ኣብ መወዳእታ ድማ ንሕና ክንድሕነሉ ዝግባአና ብስጋ ዘይኮንና እንፍረድ ብነፍሲ ስለ ዝኾነ ብዛዕባ እዚ ኣጠቃሊሉ ብዛዕባ ነፍሲ ሂወት እንረኽበሉ ምክንያቱ ሰብ ብስጋ ዘይኮነ ነፍሲ ብሂወት ክረክብ ዝኽእል ብነፍሱ ስለ ዝኾነ ማለት እዩ ተቐንዲ ዕላማ ስለ ዝኾነ በዚ ተበጊስና ኢና ክንመሃር ማለት እዩ ኦኬ ሕጂ ናብቲ ሕታ መፅሓፍ ቅዱስ ናብቲ ቃላት ጥራሕ ዝፈላለ ዘሎ ትርጉምስ ኩሉ ሓደ እዩ ንምባል እዩ
دغوا ارمياس كم زبل زلو مجمرتا دغوا ارمياس مالت حزن ወይ ከዓ مسقرقار ጓሂ ናይ ነቢ ኤርሚያስ ማለት ትርጉሙ ማለት እዩ ደጓ ኤርሚያስ 3:25 ዝበልኩዎም ብሓፈሻቲ ደጓ ኤርሚያስ ብዛዕባ ህዝቢ እስራኤል ኣብ ቅድሚ እግዚአብሔር ኣምላኽ ብዙሕ ሓዘንን ጓህን ከም ዝነበሮም ብዝያዳ ድማ ነቢ ኤርሚያስ ካብቶም ዓበይቲ ነቢያት ሓደ ኮይኑ ስለ ህዝቢ ስለ ሓጢያት ናይ ደቂ ሰባት ስለ ሓጢያት እስራኤል ርዩ ኣብ ቅድሚ እግዚአብሔር ኣምላኽ ዝፀውምን ዝፅልን ዝጉህን ዝነበረ ቅዱስ ኣቦይ ማለት እዩ ቅድሚ ልደተ ክርስቶስ ቅድሚ ከባቢ 586 ዓመተ ዓለም ዝነበረ ከምዚ እንዳበለ ዝንበን ዝፅሕፍን ዝነበረ ቅዱስ ኣቦይ ስለዚ ኣብ ግዜ ሓዘንን ኣብ ግዜ ጓህን ተስፋ ኣብ ዝቆረፅሉን ናብ እግዚአብሔር ኣምላኽ ከእውዩ ከም ዘለዎ ምክንያቱ ህዝቢ እስራኤል ወይ ከዓ ኢየሩሳሌም ካብ እግዚአብሔር ኣምላኽ ስለ ዝረሓቐት ካብ እግዚአብሔር ኣምላኽ ረሒቃ ድማ ተስፋ ዝበሃል ስለ ዘይብልካ ናቶም ሓጢያት ርዩ ወይ ነቲ ካብ እግዚአብሔር ኣምላኽ ብምርሓቆም ዝወደቅዎ ውድቀት ወይ ከዓ ካብ እግዚአብሔር ኣምላኽ ብምርሓቆም ተስፋኦም ፀልሚቱ ዝነበረ ናቶም ርዩ ኣብ ጓህን ኣብ ሓዘንን ከም ዝነበረ ዝገልጽ ማለት እዩ ብሓፈሻ ሕጂ ንሕና ደቂ ሰባት ኣብዚ ዓለም ዝኸለና ብዝተፈላለየ ሽግርን ፀበባን ክንሓልፍ ንኽእል ኢና እንትኾነ ግን እቲ ኣሎ ዝተባህለ ፀበባን ሽግርን ወላ እኳ እንተበፅሓና ኣብ እግዚአብሔር ኣምላኽ ተስፋ ተዳጌርና ኩሉ ክንሓልፎ ከም ንኽእል እግዚአብሔር ኣምላኽ ምሳና ከም ዝኸውን ንምግላፅ ብሕፅር ዝበለ ሕጂ እንታይ ዝብለና እግዚአብሔር ነቶም ዝፅበይዎ ነታ እትደልዮ ነፍሲ ሰናይ እዩ ክብል ከሎ እቲ ምፅባይ ዝብል ንገዛ ርእሱ ኣብ ክልተ ክኽፈል ካሊ ማለት እዩ ንእግዚአብሔር ኣምላኽ ሲ ንኸድሕነና ንኽፍውሰና ተፀቢና ድሕነት ድዩ ዝተፈላለየ ካብኡ እንረኽቦ ፀጋ ድዩ በረኸት ክንረክብ ከም ንኽእል ማለት እዩ ብሓፈሻ እውን እቲ ምፅባይ ዝብል ንገዛ ርእሱ ሲ እግዚአብሔር ኣምላኽ ዝኾነ ነገር ንክገብረልካ ብትዕግስቲ ምፅባይ ኣሎ ሓደ ከይፈትኻ እውን እትፅበዮ ነገር ኣሎ ማለት እዩ ትቐንዲ እጅታ ቃልተን ቃላት ክልተ ሓረጋት እየን ማለት እዩ ነታ እትደልዮ ነፍሲ ሰናይ እዩ ክብል ከሎ ግን ንሕናሲ ንእግዚአብሔር ኣምላኽ ንሱ በቃ ንሕና ናብኡ ከመይ ጌርና ከም ንቐርብ ሕጂ ምድላይ ክበሃል ከሎ ብውሽጥኻ ምድላይ ኣሎ ብኣካል ምድላይ ኣሎ ማለት እዩ እቲ ምድላይ ሲ ወላ ሰብ ክስእን ትኽእል ዝተፈላለየ ዝኾነ ትሕሶ ክትስእን ትኽእል ኢኻ ማለት እዩ ብልብኻ እንተዳ ደሊኻዮ ንእግዚአብሔር ኣምላኽ ግን ኣብ ዝኾነ ዓይነት ኩነታትን ኣብ ዝኾነ ዓይነት ቦታን ሃሉ ብዘየገድስ ንእግዚአብሔር ኣምላኽ ክትረኽቦ ከም ትኽእል ነፍስኻ ድማ ክትድሕን ከም ትኽእል ንምግላፅ ማለት እዩ ምፅባይ እንተኮይኑ ግን ካብ ስራሕ ወፃኢ እውን ክትፅበይ ኢኻ እሱ ግን ማዕረቲ ብነፍሲ እትደልዮ ኣይኮነን ንምባል ማለት እዩ ሕጂ እዚ ሎማዓንቲ ሰንበት ናይ 4 ጾም ራብዐይቲ ሰንበት እንታይ እያ ትበሃል መፃጉዕ እያ ትበሃል ማለት እዩ ኩላትኩም ትፈልጥዋ ትኾኑ መፃጉዕ ሕጂ ራብዐይቲ ሰንበት እንብላ ዘለና ብዛዕባ ኢየሱስ ክርስቶስ ዝገበሮ ተኣምራት ኢየሱስ ክርስቶስ ኣብ ወዲ ሰብ ዝገበሮ ስራሕ ወይ ከዓ ዝገበሮን ንሕና እንታይ ክንምሃር ከም ዘለናን ዝገልጽ እዩ ቅዱስ ያሬድ መፃጉዕ ኢሉ ሸይምዋ ዘሎ ማለት እዩ ኣብ ዮሃንስ ወንጌል ምዕራፍ 5 እያ ትርከብ እታ መፃጉዕ ትብል ማለት እዩ ብዛዕባ እቲ መፃጉዕ ሕጂ ኣብኡ እንታይ ዝብለና ኢየሱስ ክርስቶስ ናብ ኢየሩሳሌም ደየበ ብለና ማለት እዩ ኣብኡ ኣብ ዝደየበሉ ድማ 5 ገበላ ዝነበሮ ቦታ ከም ዝነበረ 5 ዓይነት ሕማም ዝነበሮም ሰባት ኣብኡ ድማ ቤተሳይዳ ብዕብራይስጥ ቤተሳይዳ ዝበሃል ቦታ ከም ዝነበረ ማለት እዩ ገበላ ሰሎሞን ንብሎ እጂ ኣብቲ ቤተሳይዳ ብዙሓት ሕሙማት ዝፍወስሉ ብዙሓት ሕሙማት ዝፅበዩ ነይሮም ማለት እዩ ሕጂ ኣብዚ ኣርእስትና ምፅባይ ንብሎ ዘለና ማለት እዩ ምፅባይ ሰባት ብስጋ እውን ንእግዚአብሔር ኣምላኽ ክፅበይዎ ክእል እዮም ወላ ሓንቲ ከይገበሩ ማለት እዩ እጂ ብስጋ ንክድሕኑ ተፀቢዮም ክረኽብዎ ይኽእል እዮም እቲ ምፅባይ ናይ ነፍስን ናይ ስጋን ከማልእ ይኽእል እዩ ግን ማዕረቲ ብነፍሲ እትደልዮ ኣይመፅእን እዩ ማለት እዩ ሕጂ ተቐንዲ ነጥቢ ክንሕዛ ወይ ክንመሃራ ደልየ ዘለኹ ንእግዚአብሔር ኣምላኽ ብስጋ ንኣብነት ዝኾነ ዓይነት ጎዲልና ብስጋ ክንፅበዮ ዘይኮነሲ ብነፍሲ ክንደልዮ ከም ዘለና ንሕናስ ምድላይ ማለት ሲ ምእላሽ ወይ ከዓ ሃሰስ ክንብሎ ከም ዘለና ወይ ከዓ ላዕልን ታሕትን ክንብል ከለና ከም ዝግባአና ማለት እዩ ወላ እኳ ከምኡ ዓቕምታት ተሰኣና ብምሕሳብ ግን ዓቕሚ ዝሰኣነ ሰብ የለን ማለት እዩ ንኣብነት ስንኩል ክኸውን ይኽእል ከምዚ 38 ዓመት ዝደነሰ መፃጉዕ ክኸውን ይኽእል ወዲ ሰብ ዓይኒ ስውር ክኸውን ይኽእል ዝተፈላለየ ዓይነት ናይ ስጋ ሕማም ክህልዎ ክእል እዩ እንትኾነ ግን ብነፍሲ ንእግዚአብሔር ኣምላኽ ካብ ምድላይ ዝዓግቶ ወላ ሓደ የለን ማለት እዩ ድለይን እሞ ብሂወት ክትነብሩ ኢኹም
ስለ ዝብል ማለት እዩ ኣብ መጽሓፍ ቅዱስ ድለይን እሞ ብህይወት ክትነብሩ ኢኹም ዝብል ኣብ ትንቢተ አሞጽ ኣሎ ምዕራፍ 4:5 ማለት እዩ ሕጂ እግዚአብሔር አምላክ ንሕናስ ክንደልዮ ከም ዘለና ወይ ክንደልዮ ከም ዝግባአና እሱ ይድልየቱ ማለት እዩ ኣብዚ መጻጉዕ ኢላል ኢለልኩም ዘለኹ ሕጂ 5 ዓይነት ሕሙማት ዝነበርዎ ኢየሱስ ክርስቶስ ሕጂ ናብኡ ከም ዝኸደ ቅድሚኡ ግን እቲ ማይ ቤተሳይዳ ዝበሃል ዝፍውስ ማይ እዩ ነይሩ ማለት እዩ መልአክ እግዚአብሔር አምላክ ሓደ ግዜ መጽኡ የናውፀ ነበረ ስለዚ ካብቶም ኣብ ዝተፈላለዩ ዓይነት 5 ዓይነት ሕማማት ዝነበሮም ሰባት ከይዶም ኣብቲ ማይ እንተዳ ቀዲሞም ጠሊቆም ወይ ከዓ ኣብቲ ማይ ተሓጺቦም ይፍወሱ ይድሕኑ ከም ዝነበሩ ማለት እዩ ካብ ዝተፈላለዩ ሕማሞም ማለት እዩ ተኾነ ግን ብ38 ዓመት ኣብ ዓራት ተደኒሱ ዝደቀሰ ሰብ ነይሩ ማለት እዩ ን38 ዓመት ኣዝዩ ነዊሕ እዩ ግን ስለምንታይ እውን 38 ዓመት ይጽበ ነይሩ እንተዳይና ናብቲ ማይ ተሰኪሙ ክወስደ ዝኽእል ደጋፍን ሓጋዝን ዝኾነ ሰብ ዝረድኦ ስለ ዘይረኸበ ዘመድ ስለ ዘይነበሮ ማለት እዩ ወይ ከዓ ዓቕሚ ስለ ዘይነበሮ በዓል ተስኢን ከይከይድካ ማለት እዩ ድኑስ ማለት ኣዝዩ ብከቢድ ምልማስ ለሚሱ ዝነበረ ክትንስእ ካብ ዓራቱ ክትንስእ ዘይክእል ማለት እዩ እግዚአብሔር ይረድኦ ውስተ ዓራተ ህማሙ ከም ዝበለ ቅዱስ ዳዊት ኣብ መዝሙር 41 ቁጽሪ 3 እግዚአብሔር ሲ ነቲ ድኑስ ተደኒሱ ዘሎ ኣብ ዓራቱ ከሎስ ይድግፎ ይብል ማለት እዩ እግዚአብሔር አምላክ ብስጋ ብዝተፈላለየ ዓይነት ሕማማት ክጋጥመና ክእል እዩ ክድግፈና ክፍውሰና ከም ዝኽእል ማለት ሕጂ እዞም ኣብ ቤተሳይዳ ከይዶም ዝፍወሱ ዝነበሩ እቲ መልአኽ ስለምንታይ እቲ መልአኽ ነቲ ማይ ስለ ዝባረኾ ይፍውሶም ነይሩ ታራ ማይ ኣይነበረን እቲ ማይቲ ማለት እዩ ከምዚ ኣብ ዘመንና እንፈልጦ ማጨውለት እንብሎ ኣብ ማጨውለት ከይዱ ሓደ ሰብ እንተደኣ በቲ ማጨውለት ኣሚኑ እንታይ ይኸውን ካብ ሕማመ ስጋ ይፍወስ ማለት እዩ ስለዚ እቲ መልአኽ ስለ ዝባረኾ እቶም ኣብኡ ከይዶም ዝሕፀቡ ዝነበሩ ካብ ዝተፈላለዩ ሕማምን ሽግርን ይፍወሱ ከም ዝነበሩ ተኾነ ግን ሰብ ዘይረኸበ ስለ ዝነበረ እቲ ን38 ዓመት ደቂሱ ዝነበረ ኢየሱስ ክርስቶስ ናብኡ ከደ እዩ ዝብለና ማለት እዩ ሕጂ ካብዚ እንመሃሮ መጀመርታ ኢየሱስ ክርስቶስ ናብ ሕሙማት ብምኻዱ ወይ ከዓ ናብ ጽጉማት ብምኻዱ ንሕና ካባይ ተመሃሩ ከም ዝበለና ኣብ ማቴዎስ 11:28 ንሕሙማት ክንበጽሕ ከም ዘለና ንዝተሸገሩ ክንረድኦም በቲ ዘለና ዓቕሚ ክንረድኦም ክንበጽሖም ንእሱራት ዝተፈላለዩ ዓይነት ፀገማት ዘለዎም ክንበጽሖም ከም ዘለና ንኸስተምህር እዩ ምክንያቱ እሱ ኩሉ ዝኽእል ኣምላኽ እዩ ወይ ከዓ ሰኢሉ ትምህርቲ ዘይብሉ ንምንቅስቃስ ኢሉ ይኮነና ኣብኡ ከይዱ ማለት እዩ ኩሉ ዝገብሮ ዝነበረ ብግብሪ ይኹን ብቃል ንዓና ንኸስተምህር ስለ ዝገብሮ ዝነበረ ንሕሙማት ክንበጽሕ ከም ዘለና ንምሃር ማለት እዩ ከይዱ ሕጂ ስቃይ ኢሉ ኣይኮነን ከዓ ተመሊሱ እንታይ እዩ ገይሩ ነዊሕ ዓመት ምሕማሙ ወይ ከዓ ነዊሕ ግዜ ምሕማሙ ፈሊጡሲ ክትሓውደ ትደሊ ኢኻ ኢሉ ሓቲትዎ ማለት እዩ ሕጂ ጽበይ ነይሩ ንሱ ማለት መን ካብዛ ዓራት እዚኣ የተንሳኣኒ መን ናብቲ ቤተሳይዳ ዝወስደኒ መን ዝድግፈኒ ኢሉ ኣብ ትጽቢት ነይሩ ማለት እዩ ምክንያቱ ዓቕሚ ስለ ዘይነበሮ ማለት እዩ ኮነ ግን ኢየሱስ ክርስቶስ ድልየታት ፈሊጡ ክትሓውደ ትደሊ ኢኻ ኢልዎ ማለት እዩ ኢየሱስ ክርስቶስ ሕጂ ናቱ ድልየት ስለ ዘይፈልጥ ማለት ኣይኮነን ይፈልጥ እዩ ኩሉ ዝፈልጥ ኣምላኽ እዩ ከምኡ ኢሉ ዝሓተቶ ግን ንኽልተ ነገር እዩ ማለት እዩ ቀዳማይ ነገር ናይ ናፃ ኣምላኽ ስለ ዝኾነ ናይ ፍቃድ ኣምላኽ ስለ ዝኾነ ሰብ ብፍቃዱ ክድሕንን ክፍወስን እንተደኣ ደልዩ ክድሕን ከም ዝኽእል ድልየት ተዘይሃልይዎ ግን ክድሕን ከም ዘይክእል ናይ ናፅነት ኣምላኽ ስለ ዝኾነ ናፅነቱ ንኸማልእ ነቲ ሰብ ክትሓውደ ትደሊ ኢኻ ኢሉ ሓቲትዎ እቲ ካልኣይ ድማ ካልኣይ ነጥቢ ፍጹም ሰብ ምስ መለኮት ዝተዋሃደ ምዃኑ ማለት እዩ ምክንያቱ ናይ ስጋ ነገር ኩሉ ኣይፈልጥን እዩ ማለት እዩ ንሕና ደቂ ሰባት ብዛዕባ ጽባሕ ብዛዕባ ድሕሪ ሓደ ሰዓት እንታይ ከም ዝኸውን ኣይንፈልጥን ስለምንታይ ስጋውያን ድኹማት ስለ ዝኾንና ብተፈጥሮና ማለት እዩ ወይ ከዓ ብድሕሪ ሓንቲ ዘለናያ ገዛ ብድሕሪኡ ዘሎ እንታይ ኣሎ ኣይንፈልጥን ክንሪኦስ ኣይንኽእልን ማለት እዩ ብዓይኒ ስጋ ድኹማት ስለ ዝኾንና ስለዚ ኢየሱስ ክርስቶስ ድኹም ስጋ ከም ዝለበሰ ንኽገልጸልና ኢሉ ማለት እዩ ድኹም ስጋ ጥራሕ ዘይኮነ ምስ መለኮቱ ከም ዝተዋሃደ ማለት እዩ ሽዑ ክትሓውዶ ትደሊ ኢኻ ክብሎ ከሎ ቀጥታ ኣይኮነን መሊሱ ናብቲ ማይ ዝወስደኒ ኣይረኸብኩን ኢልዎ ዓራት ካልዒልካ ተንስእ ኢልዎ ማለት እዩ ኣምላኽ ምዃኑ ድማ ዓራቱ ኣልዒሉ ብሓንቲ ደቂቕ ዘይትኸውን ተንስኡ ንክኸይድ ገይርዎ ማለት እዩ ን38 ዓመት ደቂሱ ተደኒሱ ኣብ ትጽቢት ዝነበረ ሰብ ማለት እዩ ኣብ ሰዓት እዚ ኣብ ዝተፈላለየ ሽግርን ፀበባን ኣብ ዝተፈላለየ ዓይነት ሕማምን ኣብ ዝተፈላለየ ዓይነት ተስፋ ዝቁርፅ ዝመስል
ክንህሉ ንኽእሊና ማለት ትኾነ ግን ካብዚ ኣምላክ ከውፃና ክረድኣና ከም ዝኽእል ማለት ምክንያቱ ብፍላይ ናይ ስጋ ሕማም ናይ ስጋ ተስፋ ዘቁርጥ ዝመስል ኣምላኽ ኣይኮነን ንዝኣምን ንዘይኣምኑ ኸማን ከም ዝህቦም ንምግላፅ ማለት ብሕፅር ዝበለሲ ኣብቲ ኣቐዲመ ዝገለፅኩልኩም ከይዶም ናብቲ ቤተሳይዳ ዝሕፀቡ ዝነበሩ ይፍወሱ ነይሮም ማለት እዩ እጅ ትርጉም ኣለዎ ብሓፂሩ ንሱ እቲ መልኣኽ ናይ ካህን ምሳሌ ክኸውን ከሎ እቲ ማይ ናይ ጥምቀት ምሳሌ እዩ እቶም ኣብኡ ከይዶም ዝፍወሱ ዝነበሩ ድማ ናትና ናይ ምእመናን ምሳሌ እዩ ማለት እቶም ኣብ ሓሙሽተ ገበላ ዝኾኑ ነይሮም ዝበሎም ድማ ሓሙሽተ ዓይነት ሕማማት ዝነበሮም ናትና ናይቶም ኣመንቲ ባህርያት ሓጢኣት ዝገልፅ እዩ ማለት እዩ እሱ ድማ ናይ ኣረጋውያን ምሳሌ ኣለዎ ሓደ ሕማም ናይ ኣረጋውያን ማለት እዩ ሕማም ናቶም እንታይ እዩ ኣፍቅሮ ንዋይ ማለት እዩ ቁሩብ ዕብየት ዘለዎም ዕድመ ዝወሰኹ ሰባት ሕማም ናይ ምንታይ ኣለዎም ናይ ንብረት ኣፍቅሮ ንዋይ ማለት እዩ ሂብካዮም ኣይፀግቡን እዮም ከምኡ ዓይነት ሕማም ስለ ዘለዎም ካብኡ ንክፍወስ ናብቲ መልኣኽ ዝባረኹ ናብቲ እግዚኣብሔር ኣምላኽ ዝፈቀዶ ክኸዱ ከም ዘለዎም ናይ ጥምቀት ከም ዝበልኩም እንተደኣ ተጠሚቆም ድማ ካብቲ ሓጢኣት ወፂኦም ናብ ድሕነት መንገዲ ድሕነት ክምለሱ ከም ዘለዎም ንምስምሃር ማለት እዩ ናይ ካህናት ናይ ኣረጋውያን ናይ ኣንስቲ ናይ መንእስያት ናይ መነኮሳት ምሳሌ ዝሓዘ ማለት እዩ መነኮሳት ምንታይ ከም ዝሓሙ ተገሊጹሎ ብትርጓሜ ብሕማም ስስዐ ማለት እዩ ካህናት ብሕማም ትዕቢት ማለት እዩ ከማና ዝፈልጥ የለን ብምባል ከም ዝሓሙ መብዛሕትኦም ማለት እዩ እቲ ቀንዲ እቲ ትርጉም ዝገልጸልና ማለት እዩ ባህርያት ሓጢኣት ብከምኡ ከም ዝግለጽ ማለት እዩ ካብኡ ግን ክንፍወስ ከም ዘለና መንእስያት ብመንገዲ ዝሙት ማለት እዩ ደቂ ኣንስትዮ ድማ ብመጋየፂ ዝተፈላለየ ወርቅን ብሩርን ዘይኮነስ ብመንገዲ ቅድስና ክጓዓዝ ከም ዘለዎ ቅዱስ ጴጥሮስ ገሊጹሎ ብዛዕባ ደቂ ኣንስትዮ ክገልጽ ከሎ እተን ኣንስቲ ወርቅን ብሩርን ዘይኮነስ እቲ መንገዲ ቅድስና ብሓፂሩ መንገዲ ክርስቶስ ክክተላ ከም ዘለዎን ገሊጹሎ ማለት እዩ ሕጂ ብከምዚ ዓይነት ሕማም ዝሓመሙ ብናይ ክርስቶስ ትምህርቲ ክፍወሱ ከም ዝኽእሉ ብሕፅር ዝበለ ንምግላፅ ማለት እዩ ወይ ኣብ ጥምቀት ዘይተጠመቁ ተዳ ነይሮም ተጠሚቆም ክፍወሱ ከም ዘለዎም ዝተጠመቁ ድማ ናብ ድሕነት ክምለሱ ከም ዘለዎም ማለት እዩ ናብ ድሕነት ክምለሱ ከም ዘለዎም ኣብ መወዳእታ ክመፀኩም እየ እጂ ኢየሱስ ክርስቶስ ዝመሃረ ትምህርቲ ኣብኡ ስለ ዘሎ ነቲ 38 ዓመት ዝሓመመ ማለት እዩ ኮይኑ ግን እዞም ኩላቶም እዚኣቶም ኣብኡ ከይዶም ይፍወሱ ከም ዝነበሩ ካብ ዝተፈላለዩ ዓይነት ሕማማቶም ሓሙሽተ ዓይነት ሕማማት ከም ዝነበረው ማለት እዩ እዞም ኣብዚ ሕጂ ብኢየሱስ ክርስቶስ ኣመንቲ ኢና ኢልና እንኸይድ ካህናት ንኹን ደቂ ኣንስትዮ ንኹን ሽማግለ ንኹን መንእሰያት ንኹን ብፍላይ ንሕና ኣብዚ ዘለና ወላ መንእሰያት ክንከውን ንኽእል ዝበዛሕና ካብዚ ሕማም ዝሙት ድዩ ካልእ ዝተፈላለዩ ዓይነት ሕማም ክህሉ ይኽእል ብፍሉይ ግን ኣብኡ ተገሊፁ ዘሎ ዝሙት ስለ ዝኾነ ክንወፅእ ከም ዘለና ማለት እዩ መልኣክ እግዚኣብሔር ኣብ ዙርያቶም እግዚኣብሔር ዝፈርሑ ይሰፍር ካብ ኩሉ ድማ የናግፎም ከም ዝብል መላእክቲ ዝባርኽዎ ቦታ እውን ከም ዘሎ መላእክቲ ዝባርኽዎ ማይ ጨሎት እውን ከም ዘሎ መላእክቲ ዝባርኽዎ ብዙሕ ነገር ከም ዘሎ ኣብ ናይ መላእክቲ ኣማላድነት እውን ክንምርኮስ ከም ዘለና እውን ንምሃር ኢና ካብ ዝብሕፅር ዝበለ ማለት እዩ ሕጂ ኢየሱስ ክርስቶስ ነዚ ን38 ዓመት ሓሚሙ ዝነበረ ዓራት ካልዒልካ ተንስ ኢሉ ዓራቱ ተሰኪሙ ንክኸይድ ክገብሮ ከሎ ብድሕሪኡ ኣይሁድ ኣጋጢሞሞ ኣይሁድ ረኺቦሞ ነቲ ዝተንስአ ማለት እዩ ኣይሁድ ዓብ ሕማም ነይርዎም ሕጂ ኣብኡ ሕማምናቶም እንታይ ተገሊጹሎ ትዕቢት ማለት እዩ መፅሓፍ ቅዱሳይ ዝብል ምስ ዝተሓጎሰ ወይ ምስ ዝተሓጎሱ ተሓጎሱ ምስ ዝሓዘነ ድማ ሕዘኑ ይብል ማለት እዩ ብኣንጻር ኣይሁድ ግን ን38 ዓመት ሓሚሙ እግዚኣብሔር ኣምላኽ ተኣምራት ገይሩሉ ብሓጎስ እንዳተሰራሰረ ክጓዓዝ ሪኦምዎ ከብቅዑ ሎሚ ሰንበት ኣይኮነን ንምንታይ ዓራት ተሰኪምካ ትኸይድ ኣለካ ኢሎም ነቒፎሞ ማለት እዩ እቲ ኣምላኽ ዝገበረሉ ክሐጉሶም ዝግብኦ ንምንታይ ሕጂ ሰንበት ምድሪ ዓራቱ ተሰኪሙ ኸይድ ኣሎ ኢሎም ንምንታይ ከም ዝትገብር ኣለካ መን ይኾም ግበር ኢልካ ኢሎም ሓቲቶሞ ማለት እዩ ናቶም ጌጋ ሕጂ እንታይ ነይሩ ናይ ሓደ ሓጎስ ዝተሓጎሰ ሰብ ምስኡ ክሕጎሱ ዝግብኦም ዘይምሕጓሶም ኣምላኽ ዝገበሮ ተኣምራት ከስተውዕሉን ክርእዩን ዝግብኦም ዘይምርኣዮም ብሰንኪ እንታይ ብሰንኪ ትዕቢቶም ማለት እዩ ካብዚ ክንወፅእ ከም ዘለና ካብ ትዕቢት ማለት ወይ ከዓ እግዚኣብሔር ኣምላኽ ዝገብሮ ነገራት ክነስተውዕል ከም ዘለና ንምሃር ማለት እዩ ካብኦም ብዝገደደ ድማ እቲ 38 ዓመት ደቂሱ ዝነበረ
ኢየሱስ ክርስቶስ ወይ ከዓ እቲ ዘድሓኖ መን ምዃኑ ኣይፈለጠን ነይሩ ማለት እዩ መን ተሰኪምካ ከይድ ኢልካ ምስ በልዎ መን ምዃኑስ ምንታዋይ ምስ በልዎ መን ምዃኑስ ኣይፈልጦን ኢልዎ ማለት እዩ ዝገርም ሕጂ ኢየሱስ ክርስቶስ ን38 ዓመት ዓሚሙ ተደኒሱ ሰብን ረዳእን ስኢኑ ሪእዎ ከይዱ ብፍቃዱ ከድሕኖ ከሎ ተዓዚብናዮ ማለት እዩ እዚ ኩሉ ድሕነት ግን ረሲዕዎ ንግዚኡ መን ከም ዘድሓኖ ኣይፈለጠን ማለት እዩ ሕጂ ናባና ክነምፅኦ ከለና እዚ ትምህርቲ እዚ ካብኡ ብዝገድድ ንዓና ዝወሃበና ዓብ ፀጋ ኣሎ ማለት እዩ ኣብ መስቀል ተሰቂሉ ንኩላትና ድሕነት ኮይኑ በጃ ኮይንና ኣድሕንና ፈዊስና ማለት እዩ ሕጂ ብዛዕባ ኣምላኽ ዘይምምስካር ብዛዕባ ክርስቶስ ዘይምምስካር ክሕትተና ከም ዝኽእል ሕጂ ትሕቲልና ፍቅዲ 14 እንታይ ዝብል ኢየሱስ ክርስቶስ ነዚ ሰብ እዚ ኣብ ቤት መቅደስ ረኸቦ ይብል ብድሕሪ እዚ ከም ዝምባሉ ማለት እዩ እንታይ ኢልዎ ሽዑ ኢየሱስ ክርስቶስ እንሆ ካብዚ ዝገድድ ከይረኽበካ ድሕሪ ሕጂ ኣይትበድል ኢልዎ ማለት እዩ እቲ ቀዲሙ ሓሚምዎ ዝነበረ በደል ኣይነበረን እንታይ ሕማም ናይ ስጋ እዩ ነይሩ ማለት እዩ ኢየሱስ ክርስቶስ ድማ ፈዋሲ ናይ ስጋን ናይ ነፍስን ስለ ዝኾነ ወላ እኳ ናይ ስጋ ዝተፈላለዩ ሰብ ዝረኸቡ ከይዶም ኣብ ቤተ ሳይዳ ይፍወሱን ይድሕኑን ከም ዝነበሩ ከምኡ ከማን ክረክብ ስለ ዘይከኣለ ዝነበረ ሽግሮ ርዩ ካብ ዓራቱ ከም ዝትንስእ ክገብሮ ከሎ ነዚ ዘንጊዕዎ ነዚ ረሲዕዎ ማለት እዩ ነዚ ብምርስዑ ጥራሕ ከዓ ከይኣክል መን ምዃኑስ ክምስክረሉ ዘይምኽኣሉስ በደል ነይሩ ወይ ከዓ ሓጢኣት ነይሩ ማለት እዩ ስለዝኾነ ድሕሪ ሕጂ ኣይትበድል ኢልዎ ማለት እዩ ምክንያቱ ብዛዕባ ዘድሓኖ ዘይምምስካር በደል ምዃኑ ሕጂ ድማ ናባና ክነምፅኦ ከለና እቲ ዘድሓነና መን ምዃኑ ኣብ ድዮ ድሕንና ወልዲ ድዮ ድሕንና መንፈስ ቅዱስ ድዮ ኣድሕንና ወይ ከዓ መልኣኽ ድዮ ድሕንና ፃድቕ ወይ ፃድቃን ድዮም ኣድሕኖምና ፈሊና እንተዘይፈሊጥና ከም ዘሕትተና እዩ ዘረዳእና ዘሎ ማለት እዩ ምክንያቱ መን ከም ዘድሓነካ እንተዘይፈሊጥካ ተገዳስነት የብልካ ናብ ኣምላኽ ሸለል ትብል ኣለካ እዚ ድማ ሓጢኣት ምዃኑ ማለት እዩ ድሕሪ ሕጂ ኣይትበድል ከም ዝበሎ ከምኡ ከም ዝብለና ዘሎ ኣብ ነፍስና ክርዳእና ክእል ከም ዘለዎ ኢና ንምሃር ማለት እዩ ኢየሱስ ክርስቶስ ከይዲ ክትሓውዶ ትደሊ ኢኻ ክብሎ ከሎ ብፍቃዱ ምክንያት ነይርዎ ማለት እዩ ምክንያቱ ድሕሪ ከምኡ ምባሉ ኣብ ዕለት ዓርቢ ማለት እዩ ክገርፍዎ ከለዉ ካብቶም ዝፀፍዕዎ ሓደ ንሱ እዩ ነይሩ እቲ ን38 ዓመት ደቂሱ ዝነበረ ኢየሱስ ክርስቶስ ፀፊዕዎ እዩ ዝብለና ማለት እዩ ኣይትበድል ኢልዎ እንደገና ካብ ዓራቱ ካብ ሕማሙ ካብ ዝተፈላለየ ንክንደይ ዓመታት ዘሰቃዮ ዝነበረ ሕማም ደኒስዎ ዝነበረ ማለት እዩ ካብኡ ኣድሒንዎ ከብቅዕ ንሶም ዝፀፍዕዎ ፀፊዕዎ ኢዱ ድማ ነቐፀት እዩ ዝብል ማለት እዩ ስለዚ ከምኡ ከም ዝገብሮ ስለ ዝፈለጠ ናይ መፃእን ናይ ሕሉፍን ዝፈልጥ ኣምላኽ ስለ ዝኾነ ብፍቃዱ እንታይ ገይርዎ ኣድሒንዎ ማለት እዩ ምክንያቱ ኣድሕነኒ ኢሉ ለሚንዎ ኣድሒንዎ እንተዝነብር ነይሩ ንክፀፍዑ ምክንያት ነይርዎ ማለት እዩ ምክንያቱ ስለዝለመንኩ ከዓ ኢኻ ኣድሒንካ ንክብል ምክኣለ ግን ሽግሩ ርዩ ከይሓተተ ክትሓውዶ ትደሊ ኢኻ ኢሉ ንሱ ከይለመኖ ባዕሉ ሓቲቱ ከም ዝድሕን ገይርዎ ከብቅዕ ፀፊዕዎ ምክንያት ከም ዘይብሉ የረዳእና ኣብዚ ሕጂ ናባና ክነምፅኦ ከለና ንሕና ብዝገበርናዮ ግብሪ ፅድቂ ዘይኮነ ብፀጋኡ ኣድሓነና ከም ዝበለ ቅዱስ መፅሓፍ ብናቱ ሰናይ ፍቃድ ኣብ መስቀል ተሰቂሉ በጃ ኮይኑ ፈዊስና ኣድሕንና ፀጋ ኣብዚሕልና ማለት እዩ ንሕና ካብ መልኣቱ ፀጋ ብልዕሊ ፀጋ ተቐበልና ከም ዝበለ ቅዱስ ዮሃንስ ማለት እዩ ዮሃንስ 1:14 ሕጂ ብከምኡ ሂብና ከብቅዕ ንሕና እንተዘይፈሊጥናዮ ንሕና ተመሊስና ኣብ ልዕሊኡ ንብድል ተዳሃሊና እታ ኣርእስትና ከም ዝበልኩኹም ብነፍሲ ስለ ዘይደለናዮ እንታይ ትኸውን ነፍስና ትጠፍእ ማለት እዩ ድሕሪ ሕጂ ኣይትበድል ማለት ብስጋኢ ሓሚሙ ነይሩ ግን ብድሕሪኡ እንተዳ በዲሉ እንታይ ክመፆ ናይ ነፍሲ ሕማም ማለት እዩ ናይ ነፍሲ ሕማም ድማ እቲ ዝኸፍአ ማለት እዩ ካብ እግዚኣብሔር ኣምላኽ ፈፂሙ ዘርሐቐካ ስለ ዝኾነ ኣዝዩ ከፍቅሮ እዩ ዝግብኦ ነይሩ ማለት እዩ እቲ ሰብ እቲ ንክርስቶስ ተኸታሊ እዩ ኮይኑ ብፍቅሪ ክማረኽ እዩ ዝግብኦ ነይሩ እቲ በቲ ዝወዓለሉ ውዕለታ እንተዝግምገም ማለት እዩ ከምቲ ቅዱስ ዳዊት እንታይ ይብል ምንተ ኣስዮ ለእግዚኣብሔር በእንተ ኩሉ ዘገብረሊ ይብል ስለቲ ኩሉ ዝገበረለይ ኣምላኽስ እንታይ ውዕለታ ክከፍሎ ኢሉ ምክንያቱ ንኣምላክ ክንከፍሎ ኣይንኽእልን ግን ሰናይ ተግባር ዘርኣየና ንዕኡ ብምኽታልና ሃዋርያት ኩላቶም ሰዓቡኒ ኢልዎም ስዒቦሞ ክሳብቲ መወዳእታ ድማ ተኸቲሎሞ ብሰማዕትነት ክሳብ ምሕላፍ በፂሖም ማለት እዩ ስለዝተረድእዎ ናቱ ፀጋ ማለት እዩ ከምኡ ክገብር ዝግብኦ ግን ኣብ መወዳእታ ጥፍኣት ደውየ ናይ ሞት ኣጋጢምዎ ወይ ከዓ ከምኡ ንኸየጋጥሞ እንታይ ገሲፅዎ ወይ ከዓ ድሕሪ ሕጂ ኣይትበድል ኢልዎ ማለት እዩ ሕጂ
እታ እትደልዮ ነፍሲ እግዚአብሔር አምላክስ ብነፍሲ ክንደልዮ ከም ዘለና ንምግላጽ ደጓ ኤርምያስ እግዚአብሔር ነቶም ዝጽበይዎ ነታ እትደልዮ ነፍሲ ሰናይ እዩ ብነፍስና እንተ ደሊናዮ ኩሉ ግዜ ኣብዚ ሃለና ሃሊና ክንድሕን ክንፍወስ ከም ንኽእል ብስጋ ጥራሕ እንደልዮ ተዳ ሃሊና ግን ድሕነት ከም ዘይብልና ንኣብነት ኣብዚ ዘለናዮ ዘመን ማጨውለት ኣሎ ኢለኩም ከም ዝበልኩኩም ማለት እዩ ማጨውለት ከይዱ ሓደ ሰብ ኣብቲ ማጨውለት ጥራሕ ኣብ ኣምላከይ ኣመነ ነቲ ማጨውለት ክፍውሰን ኢሉ ተዳኣሚኑ ወላ ሙስሊም ክኸውን ንኽእል ወላ ኣይሁድ ክኸውን ይሁድ ሓፊሳዊ ካብ ክርስቲያን ወፃኢ ዝኾነ ዓይነት እምነት ክህልዎ ክእል ክፍወስ ክእል እዩ ስጋኡ ማለት እዩ ብነፍሲ ግን ክፍወስ ኣይክእልን ስለምንታይ ብኣምላክ ክኣምን ኣለዎ ማለት እዩ ናይ ነፍሲ ድሕነት ክትረክብ ተደኣ ኮይና ነፍስና ንኣምላክ ክንረኽቦ ኣለና ወይ ክንኣምኖ ኣለና ማለት እዩ ብሓፈሻ ድማ ብስጋ ንኩላትና ሓደ ዓይነት ዝናብ ይህበና ፀሓይ ይህበና ዝብላዕ ስተ ይህበና ንኣማንን ንዘይኣማንን ንፃድቕን ንሓጥእን ማለት እዩ ምክንያቱ እቲ ናይ ስጋ ነገር ንኩሉ ዝወሃቦ እዩ ማለት እዩ ዝኸፍአ ግን ብዓብይ እውን ኣብ መስቀል ተሰቂሉ ዘድሓነና ብነፍሲ ንኸይንጠፍእ ብነፍሲ ንኽንክተሎ ብነፍሲ ንኽንደልዮ ስለ ዝኾነት ዕላማ ብነፍሲ ንኸይንጠፍእ የጠንቅቐናን ከምኡ እውን ይምዕደና ወይ ከዓ ብነፍሲ ክንደልዮ ከም ዘለና ይነግረና መጽሓፍ ቅዱስ ማለት እዩ ሕጂ ኣብ ትንቢተ ኢሳይያስ ይብል 45:19 ብሕቡእ ኣብ ስፍራ ዝጸልመተ ኣይተዛረብኩን ንዘርኢ ያዕቆብ ብኸንቱ ድለይኒ ኣይበልኩን ኣነ እግዚአብሔር ጽድቂ ዝዛረብ ቅንዕና ዘውሪ እየ ይብል ማለት እዩ እግዚአብሔር ኣምላኽ መንገድን ሓቅን ህይወትን ኣነ እየ ዝበለና ወይ ከዓ መስቀል ተዘርጊሑ ኩሉ እንትናኡ ዘርአየና ጽድቁን ሓቅነቱን ዘርአየና ንዕኡ ተኸቲልና ንዕኡ ኣፍቂርና ብነፍስና ደሊናዮ እንተ ደኣ ተኸቲልናዮ ክንድሕን ከም ንኽእል ንምግላጽ ማለት እዩ ኣቱም ሰብ ገላትያ ኣቱም ዓያሹ ወይ ከዓ ድንዙታት ሰብ ገላትያ ኢየሱስ ክርስቶስ ኣብ ቅድሚ ዓይንትኹም ከም መስያት ወይ ከም ስእሊ ተዘርጊሑ ወይ ከዓ ርኢኹም ወዶ ኣይነበርኩም ንምንታይ ክሳዕ ክንደዚ ትድንዝዙ ኢሉ ቅዱስ ጳውሎስ ገሲጽዎ ማለት ምክንያቱ ኢየሱስ ክርስቶስ ኣብ መስቀል ሓቅነቱ ርትዓውነቱ ዘርአየና ንዕኡ ደሊና ንዕኡ በቲ ናቱ ዝገበረልና ውዕለታት ተማሪኽና ብፍቕሪ ክንክተሎ ወይ ከዓ ብነፍሲ ክንደልዮ ከም ዘለና ንኸርእየና እዩ ማለት እዩ ምክንያቱ ቅንዕና ዘውሪ ጽድቂ ዝዛረብ ምዃኑ ከም ዝገለጸ ማለት እዩ ኣብዚ ትንቢተ ኢሳይያስ ሕጂ ንእግዚአብሔር ኣምላኽስ ብነፍሲ ክንደልዮ ከም ዘለና ማለት እዩ ኣብ ትንቢተ ሆሴዕ 6:3 ይብል ንእግዚአብሔር ንድለዮ ንእግዚአብሔር ንፍለጦ ክንፈልጦ ድማ ንስዓቦ ይብል ማለት እዩ ምውፅኡ ከም ወጋሕታ ርጉፅ እዩ ንሱ ከም ዝናብ ከምቲ ንምድሪ ዘጥልል ዝናብ ፀብሓት ናባና ክመፅእ እዩ ይብል ማለት እዩ ኣብዚ ሕጂ መጀመርታ ንእግዚአብሔር ኣምላክ ክንፈልጦ ድማ ተዳ ኮይና ክንስዕቦ ከም ዘለና ማለት እዩ ሽዑ እንታይ ይብል ምውፅኡ ከም ወጋሕታ ርጉፅ እዩ ወጋሕታ ሲ ርጉፅ ማለት እዩ መዓልቲ ቀድሚ ምምፅኡ እንታይ እዩ ዝመፅእ ወጋሕታ ድሕሪ ለይቲ ወጋሕታ ኣሎ ድሕሪ ወጋሕታ ከዓ መዓልቲ ኣሎ ማለት እዩ ስለዚ መዓልትን ለይትን እንተ ደኣ ሃልዮም ወጋሕታ ከም ዘለስ ርጉፅ ዝተረጋገፀ እዩ ማለት እዩ ንኣምላኽ እንተ ደኣ ደሊናዮ ብነፍሲ ድማ ኣምላኽ ኩሉ ግዜ ምሳና ምዃኑ ዝተረጋገፀ እዩ ኢሉ በዛ ኣብነት የረዳእና ማለት እዩ ምውፅኡ ከም ወጋሕታ ኢሉ ሕጂ ንሱ ከም ዝናብ ከምቲ ንምድሪ ዘጥልል ዝናብ ፀብሓት ናባና ክመፅእ ይብል መዓልቲ ናባና ዝመፅእ ንእግዚአብሔር ኣምላኽ እንተ ደኣ ደሊናዮ ማለት እንተ ደኣ ንዕኡ ክንደሊ ላዕልን ታሕትን ኢልና ብነፍሲ ወይ ከዓ ናይ ዘለዓለም ህይወት ንክንወርስ ማለት እዩ ንሱ ኩሉ ግዜ ምሳና ምዃኑ ከምዚ ዝናብ ንምድሪ ዘጥልል ማለት እዩ ከምቲ ፀብሓት ናባና ክመፅእ ይብል ማለት ዝናብ ፀብሓት ኣንቲ ዘበኣማን ደመና እንተ ኣስተርኣየች ለነ ማየ ዝናብ ኢሉ ኣሎ ንቅድስቲ ድንግል ማርያም ቅዱስ ኤፍሬም ንስኸሲ ናይ ብሓቂ ደመና ኢኺ ናይ ብሓቂ ዝናብ ዝረአናልኪ ብምባል የመስግና ማለት ምክንያቱ ኣነ ውእቱ ማይ ህይወት ዝበለ ክርስቶስ ነቲ ማይ ህይወት ዝኾነ ኢየሱስ ክርስቶስ ዝሓዘት ንዕኡ ዝተቐበለት ንዕኡ ዝደለየት ቅድስቲ ድንግል ማርያም ንዓ ከመስግና ከሎ ማለት እዩ ሕጂ እዚስ ርጉፅ ምዃኑ እሱ ድማ ብድልየት ናትና ክንረኽቦ ከም ንኽእል ንምግላፅ እዩ ማለት እዩ ነዚ ኣብ ዓራት 38 ዓመት ደቂሱ ዝነበረ ኢየሱስ ክርስቶስ ባዕሉ ኸይዱ ባዕሉ ይደልይዎ እቲ ሰብ ኣይኮነን ንዕኡ ደልይዎ እቲ ሰብ ካልኦት ሰባት እዩ ዝደሊ ነይሩ ማለት እዩ ወላ ኣብቲ መልሲ ተዳሪእና ተሓውደ ትደሊ ኢኻ ክብሎ ከሎ እወ ወይ ከዓ ኖ ይኽብል ነይርዎ ማለት እዩ ግን ምክንያት የቕሪቡ ማለት እዩ ሰብ ስለ ዘይበለ ወይ ሰብ ስለ ዝሰኣምኪ ኢሉ ማለት እዩ እሱ ሕጂ ናይ ስጋ ይሓስብ ስለ ዝነበረ ብመንፈስ ወይ ከዓ ብነፍሲ ንኣምላኽ ይደሊ ስለ ዘይነበረ ማለት እዩ ልክዕ ንሕና ድማ ኣብ መስቀል ተሰቂሉ ዘድሓነና ንሕና ስለ ዝደለናዮ ዘይኮነ ብፍቓዱ ኣድሒንና ወይ ከዓ ብናቱ ድልየት ማለት እዩ ሕጂ ናትና እጃም ናትና ክንገብሮ ዝግባአና ድማ ንሱ ዘይኮነ ክደልየና ዝግብኦ እሱ ኩሉ ግዜ የደልየና እዩ ብርግፅ
نحنا نابو انت زي قريبنا قربها به يابره لكم يبل ቅዱስ ዳዊት ናቡ قربو ንስኻ قربكم ይብል ማለት ሕጂስ ናትና እጃም ክንገብሮ ዝግባአና ከም ዘሎ ማለት ንሱ ኩሉ ግዜ ደልየና ይስተረጋገጽ ንሕና እንተ ዘይደሊናዮ ንሕና ላዕልን ታሕትን እንተ ዘይልና ብነፍሲ ምስኡ ክንነብር ንሱ ምሳና ክኸውን ከም ዘይክእል ንምግላጽ ማለት ኣብ ኣፍ ማዕጾ ኮይነ ኳሕኳሕ ብላለኹ ድምፀይ ሰሚዑ ዝኸፈተን ኣነ ምስኡ እሱውን ምሳይ ክህሉ ይኽብል ከሎ ኩሉ ግዜ ደልየና ይነሱ ናትና ድልየት እንተ ዘይተጸምቢሩ ግን ኣብቲ ሕብረት ምስኡ ናይ ምንባር ክመጽእ ከም ዘይክእል ብነፍሲ ክንደልዮ ከም ዘለና እዩ እታ እትደልዮ ነፍሲ ነታ እትደልዮ ነፍሲ ሰናይ እዩ ዝበል ነቢ ኤርምያስ ማለት እዩ እግዚአብሔር ንዘላለም አይደርብን እግዚአብሔር ንዘላለም አይወግድን ይውን ይልሎ ምዕራፍ 3 ትንቢተ ኤርምያስ ሰራሪና በሐፍሻ ብትሕት ይዘለን ተንቢብናዮ ማለት እዩ 31 ስለዚህ ንእግዚአብሔር አምላክ ክንደልዮ እግዚአብሔር አምላክ ጸጉ ይብዛሐልና ኣብ ትንቢተ አሞጽ እንታይ ይብል ድለይንሞ ብህይወት ክትነብሩ ኢኹም ይብል ብዛዕባ ንእስራኤል ንኢየሩሳሌም ክዛረብ ከሎ ድለይንሞ ብህይወት ክትነብሩ ኢኹም እብል ማለት እታ ዝደለየቶ ወይ ከዓ እቲ ዝደለዮ ብህይወት ክነብር ከም ዘለዎ ይገልጽ ማለት ነፍስና ብነፍሲ ንኽንድሕን ክንደልዮ ከም ዝግባአና ድሕሪ ሕጂ ኣይትበድል ዝበሎ ድማ ካብዚ ዝገድድ ከይረኽበካ ዝበሎ ናይ ስጋ ሕማም ናይ ስጋ ድሕነት ዝኣመነን ዘይኣመነን ረኽቦ እዩ ማለት እታ ናይ ዘለዓለም ህይወት ግን ብነፍስና ምስ እንደልዮ ጥራሕ ትርከብ ማለት እዩ ስጋይ ዝበልዐ ደመይ ሰተይ ናይ ዘለዓለም ህይወት ኣለዎ ክብል ከሎ ንስጋና ክንፍወስ ጥራሕ ዘይኮነሲ ናይ ነፍሲ ድሕነት ዘለዓለም ተውህብ ምዃና ንኽገልጸልና ኢኹም ኢልና ንኣብነት ማለት ኢየሱስ ክርስቶስ ስለዚ ብሙሉእ ልብና ክንደልዮ ከም ዘለና ልብኻ ሃበኒ ዝብል ኣምላኽ ስለ ዝኾነ ማለት እዩ ኣብ ኣሞጽ እውን ተጻሒፉ ዘለዎ 5:4 ብህይወት ክትነብሩ ሰናይ ድለዩ እከይ ኣይኮነን 5:14 ብህይወት ክትነብሩ ሰናይ ድለዩ እከይ ኣይኮነን ይብል ማለት እዩ እከይ ብምድላይ ክንረኽቦ ከም ዘይንኽእል ሰናይ ብምድላይ ድማ ምስ ኣምላክ ክንነብር ከም ንኽእል ንሱ ድማ ምሳና ክነብር ከም ዝኽእል ማለት እዩ ቅዱስ ዳዊት ኣብ መዝሙር 119:17 ታይብ ብህይወት ክነብር ቃልካ እውን ክሕሉስ ንባርያኻ ሰናይ ግበረሉ ይብል ማለት እዩ እዚ ሕጂ ብዛዕባ እቲ ነታ እትደልዮ ነፍሲ ሰናይ ምዃኑ ንምግላጽ ዝገልጸልኩም ዘለኹ ማለት እዩ ኣብታ በዓል ኣብታ ሓረግ እግዚአብሔር ነቶም ዝጽበይዎ ዝብል ዘሎ ድማ ተስፋ ክንቆርጽ ከም ዘይግባአና ኣብ እግዚአብሔር ኣምላኽ ህዳ እግዚአብሔር ከዓይ ተጸበየ ከም ዝበለ ነቢይ ዕንባቆም ክንጽበየ ከም ዘለና ብነፍሲ ድማ ማለት እዩ ንሃዋርያት ታይልዎም ነይሩ ጽኑሁ ሃገር ኢየሩሳሌም እስከ ትለብሱ ሃይለ ማርያም ቅድሚ ምዕራቡ ኢየሱስ ክርስቶስ ሓይሊ ካብ ኣርያም ክሳብ ዝተደልኩም ኣብ ኢየሩሳሌም ጽንሑ ኢልዎም ማለት ብነፍሲ ምጽባይ እውን ከም ዘሎ ብነፍሲ በረኸት ጸጋ ንኽትረክብ ማለት እዩ ተስፋ ክንቆርጽ ከም ዘይግባአና ማለት እዩ ሓንቲ ኣብነት ኣብ ህዝቢ ነነዌ እንተዳሪናሲ ህዝቢ ነነዌ ምዕራፍ 3 እንተዳሪና ነቢ ዮናስ ጸሓፎ ትንቢተ ዮናስ ምዕራፍ 3:4 ማለት እዩ كد نهزبنا نويا سباكا قبل كل خلق جزيا النبي يونس إذا عد زيا إذا هاجر زيا أبوش 4 معلتي كنت قمت أليا يلو مالتي كم زيلو أواج أوي جمالتي جه سمعوا تقالتي أزيو تسفاز أورطي مالتي نجزافر أملاك بنفسه زي تدولي تغينكا ويكا تسفا زي بالكا تغينكا بجزافر أملاك بو تسفا قريتكا أنت كون تخيلها هيوتك حتى تفون تخيلها مالتي مخنياتو تدا تنسيهم تدا خمس جيركم كتملسوا ويكا أملاك أيتفاقكم مني يكون اللو تدا أبوش 4 معلتي نزها جرزيا زافر أملاك قلبت أيلو زفرحن تسفاز قرط مثلا قال نجيروا مالتي حزبنا نوي أب ساعتي تسفاز قرط ولا قاز مثلا انت نبره تسفا هاي قرط سايجيرهم كاب عبيهم كساب نسيوهم كاب نقص كساب حسن بصوم بصلوتنا بزافر أملاك تمليسهم مالتي تسفى حجم أبن أمن يتفتيو أب حزبنا نويا مالتي تسفى ينورهم ونياتنا عنا نابانا نمساي زي حتى زمالتي عدا نبي متسيو أبوشتي 10 معلت دي أبوشتي 5 معلت እግዚአብሔር أملاك كتفاءكم يو كمز تغيركم كتدحنيكم كيبله مالتي رغوص ኮይንስ እግዚአብሔር أملاك أب كمزي كساب 50 معلتي صنيحو كتفاءكم ينتدايلكا عندي تسفى قريصو خطف مخاله سبن بعل مالتي أب እግዚአብሔር أملاك تسفى زي يقبر سب مالتي ግን ተስፋ ማዕረኽ እንደይ ድሕነት ከም ዘምጽእ ኢና ንምሃር ካብ ህዝብና ነው ማለት ካብዛ ዓበዩ ክሳብ ዝነኣሶም ተስፋ ከይቆረጹ
ኣብ ውሽጢ 40 መዓልቲ ክትግልበጥ እያ ኢልዎም ከብቅዕ ናብ እግዚኣብሔር ኣምላኽ ብምምላሶም እግዚኣብሔር ኣምላኽ ድማ ካብቲ ክገብሮ ሓሲቡ ዝነበረ ተጣዓሰ ይብል ማለት ከም ዝጣዓስ ፈሊጦም ኣይኮኑን ከም ገይሮም ግን እግዚኣብሔር ኣምላኽ ከም ዝምሕሮም ተስፋ ብምግባር ማለት እዩ ስለዚ ንእግዚኣብሔር ኣምላኽ ብተስፋ ክንፅበዮ ከም ዘለና እውን ዘስተምህር እዩ ማለት እዩ ኣብ ሉቃስ 23:42 ብየማን ፀጋም ተሰቂሎም ዝነበሩ ተዳሪእና ሸፋት እዮም ነይሮም ኢየሱስ ክርስቶስ ይግረፍ ነይሩ ንሳቶም እውን ሸፋት ኮይኖም ይግረፉ ነይሮም ምስኡ ኣብ ማዕራርዮም ሰቂሎሞ ማለት እዩ ከም ሸፋቱ ተባሂሎም ሰለስቲኦም በናቶም ኣተሓሳስባ ኣይሁድ ሰቂሎሞ ማለት እዩ ተኾነ ግን እቲ ብየማን ዝነበረ ናቱ ተስፋ ሕጂ ክንዕዘብ ኣለና ማለት እዩ ኣብ ቅዳሴ ኩሉ ግዜ ኣብታ ትመፅእ መንግስትካ ዘክረና ከምቲ ነቲ ሽፍታ ዝዘከርካዮ ኢልና ንፅሊ ማለት እዩ ሕጂ ኣብታ ኩነታት እቲኣ ክልቲኦም ብየማን ብፀጋምን ዝነበሩ ኣብ ተስፋ ዝቁርፅ ኩነታት እዮም ነይሮም ማለት እዩ ብድሕሪ እንታይ ዝፅበዮም ነይሩ መቃብር እዩ ዝፅበዮም ነይሩ ተሰቂሎም ክመቱ ኣብ መቃብር ክወርዱ እዩ ነይሩ እቲ ሓሳብ በቶም ዝሰቕልዎምን ዝገርፍዎምን ዝነበሩ ማለት እዩ ተኾነ ግን እቲ ብየማን ዝነበረ ተስፋ ከይቆረፅ እንታይ ገይሩ ኣብታ ትመፅእ መንግስትካ ዘክረኒ ኢልዎ ማለት እዩ ሕጂ ኣብ ኣምላኽ ተስፋ ምግባር ማዕረ ክንደይ ድሕነት ከም ዘምፅእ ስዑ ኢየሱስ ክርስቶስ ድማ ሕጂ ምሳይ ኣብ ገነት ኣለካ ኢልዎ ማለት እዩ እዚ ዝረከቦ ኣብ ኣምላኽ ብምእማንን ኣብ ኣምላኽ ተስፋ ብምግባርን እዩ ማለት ስለዚ ንእግዚኣብሔር ኣምላኽ ብተስፋ ክንፅበዮ ከም ዘለና ድማ ንምምሃሪ ቅዱስ ነቢ ኤርምያስ ነቶም ፅበይዎ ነታ እትደልዮ ነፍሲ ሰናይ ምዃኑ እግዚኣብሔር ኣምላኽ ገሊፅልና ዘሎ ማለት እዩ ስለዚ ብተስፋ ኣብ እግዚኣብሔር ኣምላኽ ተስፋ ክንገብር ከም ዝግባአና ንምግላፅ እዩ ማለት እዩ ኣነ ይሓልኩም ከይከውን ብሕፅር ዝበለ ነዚኣ ትመስል ማለት እዩ እግዚኣብሔር ኣምላኽ ፀኒልኩም ከም ዝሰማዕኹም ኣብ ትገብርዎ ፀሎት ፀኒሉ ክሰማዓኩም ሰናይ ፍቃዱ ይኹን ወስብሐት ለእግዚአብሔር على هيوت يسمعنا دياقون حوي آمين ثم نسمع زلنا እግዚአብሔር ኣብ ልብና ይሕድሮ ዝኾነ ኣብዚ ካብዘን ዝተምሃርናዮ ዝኾነ ሕቶ እንድሕር ዳኣሊና ኮይኑ ዲያቆን ሕቶ ቁሩብ ክንቅበል እሞ ከም እንድሕር ኮይኑ ፀሎት ገይርና ክንዓፁ ኦኬ ፀገም የለን ኦኬ ኣነ ይሓልኩም ዶ ላ እንታይ ፅቡቅ ኣለካ ሰዓታት ዘይተዛረብና ያ ሽክር የብለን قال هيوت يسمع لنا دياقون حوي آمين آمين يوم حتى تقول لهم ኦኬ እንድሕር ዳ ዝኾነ ዘይብልና ሕቶ እንድሕር ዳ ዘይብልና ኣሕዋት ፀሎት ክንገብር ሞ ሽዑ ዛ ሪከርድ ክንዓፅዋና ብድሕሪኡ ክንዘራረብ ንኽእል ናብ ዛዕባ ዝኾነ ማለት እዩ ኦኬ ፀሎት ዘዕፀወልና ዲያቆን ሓወይ ኦኬ حري ንላዕሉ ዘጀመረና ጀምር ዘፈፀመና እግዚኣብሔር ኣምላክ ክብርን ምስጋናን ንዑ ይኹን ሰላም መዓልቲ ከም ዝዋዕለ ሰላም ለይቲ ይሕድረና ናብ ብርሃነ ትንሳኤ ብሰላም ከብፅሓና ጾምና ጾመ ድነት ጾመ ስርየት ሓጢአት ገብረልና ሰናይ ፈቃዱ ይኹን ኣቡነ ዘበሰማያት الراي بولو